ገዳመ ቆሮንጦስ ገዳመ ቆሮንጦስ ካብ ከተማ ኢያሪኮ ናብ ሰሜን ምዕራብ አንፈት ነቲ ዝፈረሰ ጥንታዊ ከተማን ዓይንማይ ኤልያስን ናብ የማን ገዲፍካ ንድሕሪ ተቢልካ ብምጥማት ናብ ላዕሊ ዝድይብ እዩ ካብ ኢያሪኮ ተበጊስና ክሳብ እቲ ተራራ ብግምት 3 ኪሎ ሜትር ርሕቀት ከም ዘለዎ ይንገር እዚ ተራራ እዚ ጎይታናን መድሓኒናን ኢየሱስ ክርስቶስ ን40 መዓልትን 40 ሌሊትን ዝጾመሉን ብዲያብሎስ ተፈተነሉን ቦታ ብምዃኑ ፍሉይ ይገብሮ ሰላም ስድራ እግዚአብሔር ከመያለኩም ሕዝን ርከው ከም ትፈልጉ ዘለኩም ገዳመ ቆሮንጦስ ያለረከብ ጎይታናን መድሓኒና ኢየሱስ ክርስቶስ 40 መዓልቲ 40 ሌሊት ዝጸልየሉ ቅዱስ ስፍራ እዩ ብኻል አጽዋዋዕ ድማ ተራራ ፈተና ይበሃል እዚ ገዳም እዚ ጎይታና ዝጾመሉ ቅዱስ ቦታ ብምዃኑ ካብ ጥንት ጀሚሩ ናብ ኢየሩሳሌም ዝኸዱ ነጋድያን ኩሎም ይበጽሕዎ እዮም ኣብቲ ተራራ ድማ ግሪካውያን ቤተክርስቲያን ሃኒጾምሉ ይርከብ ጎይታና ኣብዚ ቦታ እዚ ድሕሪ ምጻሙ ሰይጣን ብሰለስቲኦም አርእስተ ሓጣውእ ፈቲንዎ እዩ ጎይታና ኢየሱስ ክርስቶስ ስራዒ ሕጊ ስለ ዝኾነ ድማ ጾም ናይ መጀመርያ ሕጊ ገበሮ ስርሑውን ብጾም ጀመረ መብል መሰረተ ኃጢአት ከም ምዃኑ ጾም ድማ መሰረተ ምግባርን ትሩፋትን እያ ጎይታና መድሓኒና ኢየሱስ ክርስቶስ ስለምንታይ 40 መዓልትን 40 ሌሊትን ጾመ እንተተባሃለ አቦታቱ ነቢያት 40 መዓልቲ ጾሞም ስለዝነበሩ እንተወሰኸ ወሲኹ እንተጉደለ ድማ አጉዲሉ ኢሎም እስራኤላውያን ምእንቲ ከይቃወምዎ ከምኡውን ሊቀ ነቢያት ሙሴ 40 መዓልቲ ጾይሙ ሕገ ኦሪት ሰሪዑ እዩ ጎይታና ድማ 40 መዓልቲ ጾይሙ ሕገ ወንጌል ሰሪዑልና እዩ ብተወሳኺውን እስራኤላውያን ኣብ በረኻ 40 መዓልቲ ተጓዒዞም ናብ ምድሪ ርስቲ ኣትዮም እዮም ንስኻትኩም እውን እንተጸይምኩም ናብ መንግስተ ሰማያት ክትኣትዉ ኢኹም ንምባል ጸይሙልና እዚኦምን ካልኦትን መልዓሊ ጌርና ድማ ንጸውም ሰይጣን ንጎይታና ዝፈተነሎም 3 መሳርሕታት ሎምውን ንዓና ቀንዲ መፈተነታትና እዮም እቲ ሓደ ስስዐ እዚ ኣእማን እዚ እንጀራ ይኹን በል ብምባል ካብ ድሌት ስጋናን ንኽንጅምር ፈቲንዎ ጎይታና ግን ብቓል ኣምላኽ ሰዓሮ እቲ ኻልኣይ ትዕቢት እዩ ካብ ላዕሊ ርእሱ ክድርቢ ብምሕታቱ ብስልጣንን ብትዕቢትን ክፍትኖ ፈቲኑ ሳልሳይ ፍቅረ ነዋይ ወዲቕካ እንተ ሰገድካለይ ኩሉ መንግስታት ዓለም ክህበካ እየ ብምባል ብናይ ዓለም ሃብትን ስልጣንን ፈቲንዎ ከምቲ ኣብ ላዕሊ ዝረኣናዮ ሰይጣን ንጎይታና ብዝተፈላለዩ ፈተናታት ድሕሪ ምፍታኑ ካብ ድሕረይ ረሓቕ በሎ እዚ ድማ ድሕሪኡ ንዝመፁ ምእመናን ምእንቲ ክርሕቐሎም እዩ በዚ ግዜ እዚ ሰይጣን በኒኑ ጠፍአ ሕዚ ኪድ ምባሉ ድማ መጀመርያ ግዜ ህደም ካልኣይ ግዜ ህደም ሳልሳይ ግዜ ግን ተንሲኢኻ ተጋደል ከም ዝበሃል ኣብ ሳልሳይ ግዜ ንምስዓር ኣብነት ክኾነና እዩ ጎይታና እውን ብኣምላክነቱ ቀናኢ ስለ ዝኾነ እንተሰገድካለይ ምስ በሎ ካብ ድሕረይ ረሓቕ ኢልዎ እዩ ጎይታ ነዞም 3 ኣርእስተ ሓጣውእ ምስዓሩ ንዓና ኣብነት ንምዃን እዩ ዝኾነ ሰብ ካብዞም 3 ብሓዲኦም እንተተሳዒሩ ካብ ካልእ ኃጢአት ክኽልከል ኣይኽእልን ስለዚ ንፈጣሪኡ ክርስቶስ ኣርአያ ብምግባር ካብዞም 3 ክኽልከል ይግባእ ገዳመ ቆሮንጦስ ዘምህረና ዓብይ ትምህርቲ ጸላኢና ዲያብሎስ ብጾምን ብቓል ኣምላኽን ጥራይ ከም ዝሰዓር እዩ እዞም 3 ፈተናታት ስስዐ ትዕቢትን ፍቅረ ንዋይን ንወዲ ሰብ ካብ ኣምላኽ ዝፈልዩ ቀንዲ ዕንቅፋታት ስለ ዝኾኑ ንዓኣቶም ብምስዓር ጥራይ ኢና ቤተሰብ ኣምላኽ ክንከውን ንኽእል ጾም
ጥሜት ጥራሕ ዘይኮነስ ንስጋዊ ድሌትና ገቲእና መንፈሳዊ ሓይልና እንሐድሰሉን ንሰይጣን እንስዕረሉን ዓብይ ናይ ዓወት መሳርሒ እዩ።